ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም كم ኣብ ዴንማርክ ንቕመጥ ስደተኛታት ኣብ ናይ መጋቢት 24 2026 ሃገራዊ ምርጫ ንመን ክንመርጽ ኣለና ቅድሚ ዝኣገረ ግን መን ንኽመርጽ መሰል ዘለዎን ረኣዮ መን እዩ ኣብ ሃገራዊ ምርጫ ዴንማርክ ክመርጽ ዝግብኦ ቁጽሪ 1 ናይ ዴንማርክ ብሄር ክህልወካ ወይ ክህልወኪ ኣለዎ ቁጽሪ 2 ልዕሊ 18 ዓመት ክንከውን ኣለና ቁጽሪ 3 ነባርነት ናይ ዴንማርክ ክህልወካ ወይ ክህልወኪ ኣለዎ ብመሰረት እዞም 3 ነጥብታት ክንመርጽ ግባኣና ድዩ ሕራይ ቅድሚ ምምራጽና ግን ክንዝክሮም ዘለና ተወሰኽቲ ነጥብታት ኣለዉ ፖሊሲ ናይተን ፖለቲካውያን ሰልፍታት ግድን ክንፈልጦም ኣለና ነፍሲ ወከፍ ሰልፊ ካብ 3 ክሳብ 5 ቀንዲ ፖለቲካዊ ፖሊሲ ኣለዎን ነዚ ፈሊጥና ኢና ንመርጸንን ንነጽገንን እምበርከስ እዚ ፖሊሲ ከም ቃል ኪዳነን እዩ ስለዚ ናይተን ዝዓብያ ሰልፍታት ፖሊሲ በብሓደ ክንሪኦ ኢና ሰልፊ ቁጽሪ 1 ሶሻል ዴሞክራቲት ወይ ዘ ሶሻል ዴሞክራትስ ስነ ሐሳብ ናይዛ ሰልፊ ማእኸላይ ጸገማዊ ክንፊ እዩ ኣባይቶ 50 ካብ 179 ወንበር ኣለዎም እዚ ወንበር እዚ ኣብ ናይ 2022 ዝነበረ ምርጫ ዝተዓወትዎ እዩ ናይተን ስዕባ ሰልፍታት እውን ተመሳሳሊ ናይ 2022 እዩ ፖሊሲ 1.1 ሓያል ናይ ድሕንነት ዌልፌር ዘለዎ ሃገር ምውሓስ 1.2 ውሑስ ዝኾነ ማሕበራዊ ፍትሒ ምርግጋጽ 1.3 ቁጠባዊ ሓላፍነት ወይ ንዝተፈላለያ ትካላት ብድጎማ ብኻልእ ንስርሐንን ቁጠባንን ውሕስነት መሃብን ጎኑ እኹል ናይ ስራሕ ዕድላት ምፍጣርን 1.4 ኣብ ልዕሊ ስደተኛታት ካብ ናይ ዝሓለፈ ፖሊሲኦም ትርር ዝበለ ሕጊ ምኽታል ኣብዚ ዳሕረዋይ ናይ ስልጣን ግዝያቶም ብዝሒ ሓተት ዕቑባ ንኸይኣትዎም ብዙሕ ታክቲክ ክጥቀሙ ጀሚሮም ኣለዉ ሰልፊ ቁጽሪ 2 ሶሻሊስቲክ ፎልክ ፓርቲ ወይ ሶሻሊስት ፒፕልስ ፓርቲ ስነ ሐሳብ ናይዛ ሰልፊ ኣብ ጸጋማይ ክንፍርከብ ኣባይቶ 15 ካብ 179 ወንበር ኣለዎም ፖሊሲ 2.1 ክሊማውን ኣከባቢያውን ምውሓስ 2.2 ሓያል ናይ ድሕንነት ዌልፌር ዘለዎ ሃገር ምውሓስ 2.3 ዘይምዕሩይነት ምቕናስ ወይ ማሕበራዊ ማዕርነት ኣብ ምውሓስ ምቅላስ ንኣብነት ካብ ሃብታማት ብዙሕ ግብሪ እናወሰድካ ንኣብ ትሕት መነባብሮ ዝነብሩ ምምቓል ብዝያዳ ኣብ መንጎ ህፃናት ብዝተኻእለ ርኡይ ናይ ማሕበራዊ ናብራ ፍልሊ ንከህሉ ምጽዓር ብዝያዳ ኣብ መዳይ መስርሕ ትምህርቶም 2.4 ስደተኛታት ናይ ዕቑባ መሰሎም ክኽበረሎም ከም ዘለዎ ይኣምኑ ንስደተኛታት ተቐቢልካ ካብ ኣዋጢርካ መሓዞም ንማሕበራዊ ህይወት ዴንማርካውያን ንኽረዕምዎ ድፌት ምፍጣር ይሓይሽ ይብሉ ሰልፊ ቁጽሪ 3 ኢንሄልስሊሰን ወይ ሬድ ግሪን አሊያንስ ስነ ሐሳብ ኣብ ጸገማዊ ክንፊ ዝርከቡ ኮይኖም ብጸረ መላውነት ፍለጡ ተወሳኺ ንማሕበር ኔቶ ኣይድግፎን እዮም ኣባይቶ 979 ወንበር ኣለዎም ፖሊሲ 3.1 ዝለዓለ ማዕርነት ኣብ ቁጠባኹን ማሕበራዊ 3.2 ብመገዲ ዌልፌር ሓያል መንግስታዊ ጽላታት ምፍጣር 3.3 ክሊማዊ ውሕስነትን ማሕበራዊ ፍትሕን ምውሓስ ካብ ኣብ ዴንማርክ ዘለዋ ሰልፍታት እቶም ዝያዳ ኣብ ከባቢያዊ ብከላን ሓምላይ ጸዓትን ቅልጡፍ ለውጢ ተግባራዊ ንክኸውን ዝጉስጉሱ እዮም 3.4 معسكر حتى تعقبان سدتنياتات كفوت نكخون يدقفو سلفي قصر 4 Alternative The Alternative سنة حساب مأخلاي تقاماوي عبايتو 679 وانبر اللوام بوليسي 4.1 كلمة وحسنت وي أنصار بكال أير مكلاس 4.2 ستافي زيغاتات
እዚ ማለት ዜጋታት ኣብ ንዕኦም ብቐጥታ ዝጸልዎም ጉዳያት ድምፂ ናይ ምስማዕ መሰል ክህልዎም። 4.3 ቅድሚ ዕብየት GDP ቀዳምነት ጥዕና ደቂ ሰብን ኣከባብን ከምኡውን ጣዕሚ ህይወት ኣብ ግምት ክኣቱ ኣለዎ። 4.4 ሰውራዊ ለውጢ ኣብ ቁጠባዊ ኣተሓሳስባ ንኣብነት ቁጠባ ደኒማርክ ኣብ ግሪን ኤነርጂ ወይ ሓምላያዊ ጸዓት ከም ዝምርኮስ ምግባሩ ማለት ኣብ ናይ ፀሓይን ንፋስን ካልእን ጸዓታት ዝኣመሰሉ ከምኡውን ዝጓሓፉ ነገራት ብዝተኻለ ኣብ ዳግመ ጥቕሚ ከም ዝውዕሉ ምግባሮም ዝኣመሰሉ። ሰልፊ ቁጽሪ 5 ራዲካል ቬንስትኻ ወይ ሶሻል ሊበራል ፓርቲ ስነ ሓሳብ ከምዚ ኣሻራውያን ኣብ መንጎ ጸጋማውያንን የማናውያንን ክንፊ ይርከቡ። ኣብ ባይቶ 679 ወንበር ኣለዎም። ፖሊሲ 5.1 ዝያዳ ካልኦት ካብ ኣብ ዴንማርክ ዘለዋ ሰልፍታት እዞም ሰልፊ ምስ ስደተኛታት እደናገጹ ብዘይቦ ኣብ ልዕሊ ሕብረት ኤውሮጳ ነቕ ዘይብል ደገፍ ኣለዎም። 5.2 ኣብ ቤት ትምህርትን ስነ ኣመሃህራን ዓብይ ወፍሪ ምግባር። 5.3 ክሊማዊ ውሕስነት ምርግጋጽ እዚ ንምምላእ ብቐጥታ ዘይኮነ ደረጃ ብደረጃ ቁጠባ ዴንማርክ ኣብ ግምት እናእተኻ ኣብ ዝተናወሐ ንሓምላያዊ ጸዓት ምትግባሩ። 5.4 ድሕንነት ወይ ዌልፈር ይድግፍዎ እዮም እንተኾነ ንትካላትን ሰራሕተኛታትን ብዘተባብዕ መገዲ። ሰልፊ ቁጽሪ 6 ሞደራተነ ወይ ዞም ሞደሬትስ ስነ ሓሳብ ልክዕ ከም ራዲካል ቬንስትኻ ኣብ ማእኸል ጸጋማውያንን የማናውያንን ክንፊ ከምዚ ኣሻራውያን ኮይኖም ይቐርቡ። እዛ ሰልፊ ሓዳሽ ኮይና ኣብ ሰነ 5/2022 ኣብ መዓልቲ ቋም ናይ ዴንማርክ ተመስሪታ። ኣብ ባይቶ 12 ካብ 179 ወንበር ኣለዎም። ፖሊሲ 6.1 ዝዓበየ ፖሊሲኦም ንየማናውያንን ጸጋማውያንን ሰልፍታት ዘካተተ ወይ ዘማእኸለ ፖሊሲ ሓንጺጽካ ሓበራዊ ስራሕ ምስራሕ። 6.2 ጽገና ኣብ ጉዳይ ግብርን ሕግታት ዕዳጋን ስራሕን። 6.3 ጽገና ኣብ ኣካይዳ ትካላት ጥዕና ብዝያዳ ኣብ ምጽባይ ዝጠፍእ ሰዓታት ምቕናስን ብቕዓት ሰራሕተኛታትን መሳርሒኦምን ክብ ምባል። 6.4 ንቁጠባ ኣብ ግምት እናእተኻ ዕብየት ሓምላያዊ ጸዓት ኣብ ምዕባይ ምድሃብ። እዘን ኣቐዲምና ዝረኣናየን 6 ሰልፍታት ንህልው መንግስቲ ዴንማርክ ኣቑመን ዘለዋ ልፍንትየን። እተን 4 ጸጋማውያን ክንፍየን ራዲካል ቬንስትኻን ሞደራተነን ዘይኣሻራውያን ምዃነን ይኣምና ማለት ኣብ ስነ ሓሳብን ኣብ መንጎ ጸጋምን የማንን ክንፊ ምዃነን እዩ። ኣብዘ ዝመጸ ምርጫ መላፍንተን ወይ መጻምደን ክቕይራ ሽግር የብለንን። ብዝያዳ ሞደራተነ። ሰልፊ ቁጽሪ 7 ቬንስትኻ ወይ ዘ ሊበራል ፓርቲ ኦፍ ዴንማርክ ስነ ሓሳብ ሊበራውያን ኮይኖም ኣብ ማእኸላይ የማናዊ ክንፊ ይርከቡ። ኣብ ባይቶ 23 ካብ 179 ወንበር ኣለዎም። ፖሊሲ 7.1 ሓላፍነታዊ ዝኾነ ቁጠባዊ ኣካይዳ ግብሪ ካብቲ ዘለዎ ምቕናሱ ውልቃውያን ይኹና ማሕበራውያን ትካላት ሕግታት ኣፍኲስካ ንኽዓብያ ምትብብዐን። 7.2 ዋላ ደኣ ንዌልፈር ይደግፍዎ እንተኾነ ብዘይተሃራፊ መገዲ ሰብ ንኽሰርሕ ረብሓታት እናዳለኻ ምትብብዑ። 7.3 ናጽነት ማለት ውሕስነት ውልቃዊ ናጽነትን መሰል ምዝራብን ዋንነትን። 7.4 ስደተኛታት ብትሪ ዝበለ ኣተሓሕዛ ተሓዙ ናብ ዴንማርክ ኣትዮም ምስ ማሕበራዊ ህይወት ዴንማርካውያን መርዓም ይኹን ካልእ ብገዛእ ርእሶም ሓላፍነት ክወስድሉ። 7.5 ንሓምላያዊ ጸዓት ንቁጠባ ዴንማርክ ኣብ ግምት እናእተኻ ድፍኢት ምፍጣር። ሰልፊ ቁጽሪ 8 ዴንማርክስ ዴሞክራተነ ወይ ዴንማርክ ዴሞክራትስ ስነ ሓሳብ ሃገራዊ ዓቃብነት ማእኸላይ የማናዊ ክንፊ። እዚኣ እውን ከም ሞደራተነ ሓዳሽ ሰልፊ ናይ ሰነ 23/2022 እያ። ኣብ ባይቶ 1679 ወንበር ኣለዋ። ፖሊሲ 8.1 ዲሰንትራላይዜሽን ወይ ምርቃሕ ስልጣን ወይ ምክፍፋል ስልጣን ኣብ መንጎ ላዕለወ ሰበስልጣንን ታሕተወ ሰበስልጣንን። 8.2 ገጠራት ንኽዓብያ እኹል ደገፍ ምግባር ከም ናይ ቀረብ ስራሕን ህዝባዊ ኣገልግሎትን ትሕተ ቅርጽን ዝኣመሰሉ ደገፋት።
8.3 ኣብ ልዕሊ ስደተኛታት ተሪራት ተሓዛ ምኽታል ኣብ ዴንማርክ ብዙሕ ስደተኛታት ክህሉ ኣይደልዩን እዮም። ንኣብነት ድሕንነት ወይ ዌልፌር ልዕሊ ስደተኛታት ኣብ ልዕሊ ደቂ ዓዲ ከድህብ እዮም ዝደልይዎ። ሰልፊ ቁጽሪ 9 ኮንሰርቫቲቭ ስነ ሓሳብ የመናዊ ክንፊ ኣብ ባይቶ 1079 ወንበር ኣለዎም። ፖሊሲ 9.1 ትሑት ቀረጽ 9.2 ንድሕንነት ወይ ዌልፌር ይድግፉ እዮም ግን ከዓ ዘላቕነት ዘለዎ ክኸውን ኣለዎ። ኣብ ክንዲ ንሰባት ካብ ድሕንነት ተጸበይቲ ምግባሮም ንኽሰርሑ ምትብብዖም። 9.3 ጸጥታ ምድልዳል ዝጭበጥ ፍትሕን ሓያል መቕጻዕቲ ኣብ ልዕሊ ገበነኛታት ወይ ክሪሚናላት ምትእትታው። 9.4 ቅድም ዝኣገረ ንጽልዋ ባህልን ትውፊትን ክብርታት ዴንማርካውያን ምቕዳም ስለዚ ነዚ ንምትግባሩ ኣብ ልዕሊ ስደተኛታት ጥቡቕ ቁጽጽር ምግባር። ተወሳኺ ነቲ ሓተት ዕቑባ ናብ ሩዋንዳ ምስዳድ ዝብል መደብ ካብ ከተግብርዎ ዝደልዩ ካብ ቀንዲ ናይ ዴንማርክ ሰልፍታት እዩ። ሰልፊ ቁጽሪ 10 ሊበራል አሊያንስ ሊበራላዊ ስነ ሓሳብ ሃልይዎም ኣብ የመናዊ ክንፊ ይርከቡ። ኣብ ባይቶ 1579 ወንበር ኣለዎም። ፖሊሲ 10.1 ትሑት ቀረጽ 10.2 ውልቃዊ ናጽነት ምርግጋጽ 10.3 ኣብ ቁጠባውን ማሕበራውን ዜጋታት መንግስቲ ዝተወሰነ ምትእትታው ጥራሕ ክህልዎ ኣለዎ። ንኣብነት ህዝባዊ ኣገልግሎት ካብ ብመንግስቲ ብዝያዳ ብውልቀ ሰባት ኮነ ማሕበራት ክካየዱ ዋላዳ ዌልፌር ክህሉ ይደግፉ እንተኾነ እቲ ዌልፌር ልዕሊ ሰሪሕኻ ትኸስበሉ ክኸውን የብሉን። 10.4 ዋላዳ ኣብ ልዕሊ ስደተኛታት ደሓን ዝኾነ ኣጣማምታ ሃልዎም ግን ከዓ ስደተኛታት ኢንተግሬት ንኽገብሩ ወይ ክርዕሙ ኣብ ልዕሊ ሃገር እጃሞም ከበርክቱ ከም ዘለዎም ይኣምኑ። ሰልፊ ቁጽሪ 11 ዳንስክ ፎልክ ፓርቲ ወይ ዘ ዳኒሽ ፒፕልስ ፓርቲ ስነ ሓሳብ የማናዊ ኣብ ባይቶ 779 ወንበር ኣለዎም። ፖሊሲ 11.1 ወጣር ዝኾነ ፖሊሲ ኣብ ልዕሊ ዕቑባ ዝሓቱ ስደተኛታት ባህልን መንነትን ዴንማርካውያን ነባሪ ምግባሩ ስለዚ ንሕብረት ኤውሮጳ ብዙሕ ኣይድግፎን እዮም። 11.2 ንዌልፌር ወይ ድሕንነት ይድግፉ እንተኾነ ግን ዜጋታት ዴንማርክ ክኸውን ኣለዎ። ብኻልእ ኣባህላ ብሄራዊ ድሕንነት ወይ ብሄራዊ ዌልፌር ክህሉ ደልዩ። 11.3 ቋንቋን ባህልን ትውፊትን ክብርታትን ዴንማርክ ምሕላው። 11.4 ኣብ ልዕሊ ክሪሚናላት ወይ ገበነኛታት ዘይምሕር መቕጻዕቲ ክህሉን ዶባት ዴንማርክ ብጽዑጽዕ ምሕላውን ቁጽሪ ፖሊስ ምብዝሑን። ካብ 7 ክሳብ 11 ዘለዋ ሰልፍታት ንየማናዊ ክንፊ ዘቆማ ሰልፍታት እየን። በቲ ካልእ እዘን ኣቐዲመን ዝተዘርዘራ ኩለን ሰልፍታት ኣብ ባይቶ ዴንማርክ ይውሓድ ብዛሕ ኮታ ናይ ወንበር ዝረኸባ እየን። ወንበረን ብመሰረት ኣብ ምርጫ ዝኣከብኦ ድምፂ እዩ ዝወሃብ። ኣብ ኩለን እዘን ክንሪአን ጸናሕና 11 ሰልፍታት 169 ድምፂ ኣዋህሊለን እቲ ዝተረፈ 10 በብ5 ኣብ 2 ተመቒሉ 5 ሰልፍታት በብ1 ወንበር ክወስዳ ከለዋ እቲ 5 ካብ ሰልፍታት ወጻኢ ብዝኾኑ ውልቀ ሰባት ተወሲዱ። ኣብ ዴንማርክ ሓንቲ ሰልፊ ክትምስረት እንተኾይና እንታይ ከተማልእ ኣለዋ? ካብ ናይ ዝሓለፈ ሃገራዊ ምርጫ ኣብ ምርጫ ዝተሳተፉ ብዙሕ ህዝቢ ዴንማርክ ሓደ ካብ 179 ከም ዝድግፉኻ ክፍርሙልካ ኣለዎም። ኣብዚ ግዜ ሓንቲ ሓዳሽ ሰልፊ ክትምስረት እንተኾይና ብገምጋም ልዕሊ 20,000 ናይ ደገፍ ፌርማታት ክተዋህለል ኣለዋ። ኣብ ባይቶ ወንበር ክህልዋ እንተኾይኑ እውን 200 ካብ ናይ ሰዓበ ምርጫ ዝተሳተፉ መረፅቲ ክመርፅዋ ኣለዎም። ከም ናጻ ውልቀ ሕጹይ ኣብ ባይቶ ክትመረጽ እንተደልኻ ኣብ ኣውራጃኻ ካብ 150 ክሳብ 200 ናይ ደገፍ ፌርማ ክትረክብ ኣለካ። ባርነት ዘለካ ስደተኛ ብመሰረት ፖሊስን ካብዝን ሰልፍታት ንመን ኢኻ ክትመርጽ?
ኣብ ጸጋማዊ ክንፊ እታ ዝዓበት ሰልፊ ሶሻል ዲሞክራትያ ኣብ የማናዊ ክንፊ ቬንስትኻ እያ። ኣብ ናይ ዝሓለፈ ምርጫ 2022 ሶሻል ዲሞክራት 50 ካብ 179 ወንበር ክትረክብ ከላ ቬንስትኻ 23 ካብ 179 እያ ረኺባ። ካብዘን 11 ሰልፍታት ኣብ ልዕሊ ስደተኛታት ዝበለጸ መርገጽ ዘለዎን ሰልፍታት ራዲካል ቬንስትኻ ሶሻሊስቲስክ ፎልክ ፓርቲን ኢንሄልስተንን እየን። ብዝያዳ ራዲካል ቬንስትኻ ክሳብ ምስ ሕብረት ኤውሮጳ ጥቡቕ ምትእስሳር እዩ ዘለዋ። ስለዚ ነዘን ኣቐዲምና ዝረኣናየን 3 ሰልፍታት እንተመሪጽና ዝያዳ ተረባሕቲ ክንከውን ንኽእል ኢና። ሶሻል ዲሞክራት ኣብ ኣቐዲሙ ዝነበረ ዘበነ ስልጣኖም ኣብ ልዕሊ ስደተኛታት ዝሓሸ መርገጽ ነይርዎም። ኣብዚ ዳሕረዋይ ግን ርቕቕ ኢሎም ኣለዉ። ዴንማርክስ ዴሞክራተነ ኮንሰርቫቲቭ ዳንስክ ፎልክ ፓርቲ ኣብ የማናዊ ክንፊ እዮም ዝርከቡ። እዞም 4 ኣብ ልዕሊ ስደተኛታት ኣሉታዊ ዝኾነ ኣጠማምታ ኣለዎም። ሶሻሊስቲስክ ፎልክ ፓርቲን ኢንሄልስተንን ምስ ዘንጸረ ስደተኛታት ዝኾናት ሰልፍታት ክሰማምዓ ዘለዎን ተኽእሎ ኣዝዩ ጸቢብ እዩ። ምክንያቱ ኣብ ዌልፈርን ስደተኛታትን ማሕበራዊ ማዕርነትን ዘለዎን ፖሊሲ ክልተ ጫፍ እዩ። ራዲካል ቬንስትኻ ምስ ዘንጸረ ስደተኛታት ብዘይካ ኣብ ልዕሊ ስደተኛታት ዘለዎን ፖሊሲ ኣብ ካልእ ዋጋ ዕዳጋ ከግብር ዝኽእል ፖሊሲ እዩ ዘለዋ። ስለዚ ራዲካል ቬንስትኻ ንስደተኛ ይድግፍ እዮም ኢልካ ኣሚንካ እንተመሪጽካዮም ዕዳጋ ከም ዝተልኣኽካዮ ዘይክጸንሓካ ይኽእል እዩ። ብዘይካ ኣብ ስደተኛ ዘለክ መርገጽ ኣብቲ ካልእ ልዕሊ ሶሻል ዲሞክራት ከነርብሓኪ ኢና እንተ ኢለና ድምፀን ምስአን ሓቢራ ንቬንስትኻ ዘይትህበሉ ምኽንያት የብላን። ስለዚ ተሃዊኽካ ዘይመምራጻ ሶሻል ዲሞክራት ምስተን ኣብ ልዕሊ ስደተኛታት ኣሉታዊ ኣጠማምታ ዘለዎን ንኽትሰማማዕ ዘለዋ ተኽእሎ ኣዝዩ ጸቢብ እዩ። ምኽንያቱ ኣብ ድሕንነትን ግብርን ድጎማን ኣይሰማማዓን እየን። በዚ ፖሊሲ ምስ ሶሻሊስቲስክ ፎልክ ፓርቲን ኢንሄልስተንን ጥቡቕ ዝምድናን ተመሳሳልነትን እዩ ዘለዋ። እዘን ሰለስተ ኣብዚ ዝመጸ ምርጫ ወትሩ ናይ መላፍንቲ ምዃን ተኽእለን ልዕሊ 90 ሜታዊት እዩ። ስለዚ ልዕሊ ራዲካል ቬንስትኻ ንሶሻሊስቲስክ ፎልክ ፓርቲን ኢንሄልስተንን ምምራጽ ዝሓሸ እዩ። ከምኡውን ሓደ ግዜ ኩነታት እቲ እዋን ኣብ ግምት እቲኻ ዝያዳ ራዲካል ቬንስትኻ ንሶሻል ዲሞክራት ኣቐዲምካ ምምራጽ ዝሓሸ ክኸውን ይኽእል እዩ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮሜንት ብምግባር ከተተባብዑና ከዘክረኩም ፈቱ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።